ኣባል ሃገራት በይነ መንግስታት ምብራቕ ኣፍሪካ ለውጢ ከባብያዊ ኣየር ዝጻወር ሕርሻ ዝጠመተ ዓውደ መጽናዕቲ እናካየደ ይርከብ። ኣብቲ መኽፈቲ እቲ ዓውደ መጽናዕቲ ኣማኻሪ ሚኒስትር ሕርሻ ዜና ሃብተወልድ ከም ዝገለጽዎ፣ ኣብ ኢትዮጵያ ለውጢ ከባብያዊ ኣየር ንምጽዋር ዘኽእል ሕርሻ ንምስፍሕፋሕ ብርክት ዝበሉ ተግባራት እናተኻየዱ ይርከቡ። ልምዓት መስኖ ስርናይ፣ መርሃ ግብሪ ሓምለዋይ ኣሰር፣ ምክልኻል ምሽርሻር ሓመድ፣ መፍረያይነት እንስሳት ምምሕያሽን ካልኦትን ስራሕቲ ንኣብነት ጸሪሖም። በዋናነት በርካታ ኢኒሼቲቮች ወይም ፕሮግራሞች እየተገበሩ ያሉበት ሁኔታ ነው። ብዋናነት ብርክት ዝበሉ ምልዕዓላት እናተተግበሩ ዘለውሉ እዩ። ሓደ ስርናይ መስኖ እዩ። ምህርትን መፍረያይነትን ስርናይ ኣብ መዳይ ምምሕያሽ ኢትዮጵያ ካብ ወጻኢ እተእትዎ ስርናይ ምትራፍን ሰደድ ምግባርን በጺሓ እያ። እዚ ድማ ሓምለዋይ ልምዓት ኣብ መዳይ ምስፍሕፋሕ ዓብዪ እጃም ኣለዎ። ከምኡ እውን ሓምለዋይ ኣሰር ብርክት ዝበሉ ውጽኢታት ደኒ ተኺልና ኢና። ብፍላይ ኣትክልትን ፍረምረን ዝሓቖፈ እዩ። እዚ ድማ ንለውጢ ከባቢ ኣየር ዓብዪ እጃም ዘውፊ እዩ እሞ፣ መጠን ደኒ ኢትዮጵያ ካብ 17 ሚእታዊ ናብ 20 ሚእታዊ ዝዓበየሉ ኩነታት እዩ ዘሎ። ኣብ ዝሓለፉ 6 ዓመታት ዝተኻየዱ ተኸላታት ዓብዪ ውጽኢት ኣምጺኦም እዮም። 5 6 ዓመታት በተደረጉ ተከላዎች ትልቅ ለውጥ መጥተዋል። ኣብ ኢትዮጵያ ለውጢ ከባብያዊ ኣየር ንምጽዋር ዘኽእል ሕርሻ ንምምዕባል ዝተረኸቡ ውጽኢታት ንኣባል ሃገራት ኢጋድ ተመክሮ ዝውዕሉ ምዃኖም ብምምልኻት፣ ኣብቲ ዞባ ለውጢ ከባብያዊ ኣየር ንምጽዋር ዘኽእል ማእኸል ልህቀት ሕርሻ ንምጽዋር እታወት ከም ዝኸውን ኣልዒሎም። የአየር ንብረት ለውጥ በአንድ አገር ብቻ የተቀመጠ ሳይሆን ለውጢ ከባቢ ኣየር ሓንቲ ሃገር ጥራሕ ዝተቐመጠ እንተይኮነስ፣ ካልኦት ደዋት ዝነክእ፣ ምሉእ ውሕስና እውን ኣብታ ሃገር ጥራሕ ዝግደብ ዘይኮነስ፣ ካብ ሓንቲ ሃገር ናብ ካሊእ ሃገር ዝኸይድ ስለ ዝኾነ፣ እዚ ምስ ኢጋድ ሓቢርና እንሰርሕ እዩ ዝኸውን። ነዚ እዩ ማእኸል ልቀት ዘድሊ። የልቀት ማዕከል የሚያስፈልገው። ኤክስፐርት ውሕስና ምግብን ፖሊስን ኢጋድ ዶክተር ሲልቪያ ሄንጋ ከም ዝገለጽኦ፣ ለውጢ ከባብያዊ ኣየር ብሚልዮናት ዝቑጸሩ መፍረይቲ ሓረስቶት እናጎድአ ይርከብ። መጠን ሙቐት ምውሳኽ፣ ድርቂ፣ ሓደጋታት ውሕጅ፣ ዝዓረቐ መሬት፣ ውሕስና ምግብን ካልኦት ጸገማትን ዕቤት ኢኮኖምን ዘላቒ ልምዓትን እናዓንቀፉ ይርከቡ ኢለን። Climate smart agriculture has ንለውጢ ከባብያዊ ኣየር ዝስማዕማዕ ሕርሻ ናይ ምጽዋር ዓቕሚ ንምሕያል፣ መፍረያይነትን ዘላቒ ውሕስና ምግብን ንምርግጋጽ ወሳኒ እዩ። ኣብቲ ዘተ እነጽድቖ ገምጋም ንለውጢ ከባብያዊ ኣየር ዝስማዕማዕ ሕርሻ ናይ ምጽዋር ዓቕሚ ንምህናጽ ወሳኒ ምዃኑ ኣፍልጦ ዝህብ እዩ። እዞም ሓሳባት ንምትግባር ጽዕንቶ ንምፍጣር ጥንኩር ትካላዊ ኣመራርሓን ደገፍ ፖሊሲ ከም ዘድሊ ብግልጺ የመላኽት። Support. ኣብቲ ዓውደ መጽናዕቲ መርሃ ግብሪ ዓቕሚ ምጽዋር ስርዓተ ምግቢ ኣባል ሃገራት ኢጋድ ዓብዪ ምዕራፍ እዩ፣ ጭቡጥ ኩነታት እቲ ዞባ ብልክዕ ዘንጸባርቕን ናብ ተግባር ክቕየሩ ዝኽእሉ ምኽረ ሓሳባት ከምኡ እውን ቴክኒካዊ ፍልጠት ንምዕባይ ዕዙዝ ረብሓ ከም ዝህልዎ እውን ገሊጸን። This meeting is a key milestone in IGAD's implementation of the Food Systems Resilience Program. እዚ ዘተ ኣብ ኣባል ሃገራት ኢጋድ ብምድሃብ መርሃ ግብሪ ምጽዋር ዓቕሚ ስርዓት ምግቢ ተግባራዊ ንምግባር ኣብ ዝግበር ጉዕዞ ውሽጢ ወሳኒ ምዕራፍ እዩ። በዚ መርሃ ግብሪ ምኽንያት ኣብ መረዳእታ ዝተመስረተ ሓበሬታ፣ ሓገዝ ቴክኒክ፣ ምህዞን ህንጸት ዓቕምን ቀዳምነት ዝወሃቦም ዋኒናትን ብምፍላይ መምርሕታት ፖሊሲ ዘቕርቡ ማእኸላት ልህቀት ምስ ኣባል ሃገራት ብሓባር እናሰራሕና ንርከብ። Guidance through prioritization.